ደላይ ፍትሒ እንድሕር ትርኣት ኮይኑ ተረዲእካ ኣለኻ፣ በቲ ደላይ ፍትሒ ብምዃን ዳ ኣክሰፕት ክትገብሮ ኣለካ እምበር፣ ንስኻ ባንዴራ መለይ ሒዝካ፣ ንስኻ ቀያሕ ባንዴራ ኢኻ ሒዝካ። እቲ ንስኻ ዝገበርካዮ ግን ካብቲ ንሱ ዝገበሮ ከፍእ። እንታይ በዲልካ ዓወት ካራ? እቲ ሓደ ብርጌድ ንሓመዱ ሓንቲ ብሬን እናተበራረየ ክትኩስ ክንሪኦ ኢና ማለት እዩ። እንታይ ማለት እዚ ሕጂ መስለካ? ኲናት ማለት እዩ። ኣይንዕንቀፍን ኢና ግን ንሕና ክሳዕ መወዳእታ ክንስዕሮም ኢና። ናተይ ጎኒ ስለ ዘይትብል ጌጋታት ናቱ እንታይ ኢኻ ትገብሮ? ሃይላይት ትገብሮ ኩሉ ሰብ ክርእየልካ። እቲ ተፈልየ ዝብል ዘሎ ኣሃዱ ሕቶ ኣለዎ። ሕቶኡ ተቓሊሱ ከምዛ ንገብራ ዘለና ክምልሳ ይግባእ እምበር። ወዲ ትኹል ኣደይ በዲልክኒ ኢሉ ነዲኡ ረጊምዋ፣ ቦግ የብልኪ ገለመለ ኢሉ ንምንታይ ወሊድክኒ ኢሉ ረጊምዋ። ንኢሳያስ ክንዲ ዝረግም። ክትዕወተሉ ኣይትኽእልን ኢኻ። ብስሩ እውን እንታይ እንተጌርካ ኢኻ ትዕወት? ክስታይ ተገበርና ከመይ? ኣብቲ ኲናት ናይቲ ሳይበር ከይኣተና። ኣብ ኤርትራ ዘሎ ግን ክሳብ ሕጂ እቲ ኣርት ኣይለቐቐን ዘሎ። እዋ። እንታይ እዩ ኣፈላላዩ? መሰረቱ ክትፈልጥዎ ዘለኩም፣ ነዚ ሃገራዊ ሜድያ ንምዕናው ዝተዓስበ ሜድያ እንተሎ፣ እዚ ማዕበል ክፍላይ እዩ። ንመጀመርያ ክትፈልጥዎ ዘለኩም። ንስኻ ብኸመይ ፈሊጥካ? ቀላል ሕቶ። ኣነ ወዲ ክፍላይ ኣነ። ነዚ ብሂወት ከለኹ ካብ ዝርእዮስ ሂወተይ ምሕላፍ ይሕሸኒ ኢላ ድውስና ደቂ ኣንስትዮ ኣሕዋተይ ብጣዕሚ እዩ ድሕዝነኒ። እዚ የይሕዝንኪ ሓሳዊት። ክራይም እዩ። ስጋዕ 7 8 ዓመት ክእስር ዝኽእል ገበን እዩ። ብላክሜል ከቢድ ከቢድ ገበን እዩ። ተረዲእኩም ኣሎ? መቐደም ከም በዓል ዳህላክ ንስኻትክን ከም ድሌትኪ ግበሪ፣ ከምዚ ጌርኪ ሰዓምዮ፣ ከምዚ ጌርኪ ተተርኣስዮ፣ ከምዚ ጌርኪ ሕቆፍዮ ዶ፣ ከምዚ ጌርኪ ነገራት እትውሉ ገለ ክትብላ ከለኽን። ሰልዲ ሃብና ወይ ጥራሕኪ ክንዝርግሖ ኢና። 90 ዲግሪ ንላዕሊ እግሪ ኣልዒለሲ ኤዲት ከይጎድለኩም ስእልስ ክውስኸልኩም ኢላቶም። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? ይኹን ሎሚ እውን ከምቲ ልሙድ ብሓዱሽ ቪድዮ ቢልና ተራኺብና ኣለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሳም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሸረተለው ኢልኩም ስለ ትኸዱ ኣዝየ ኣዝየ ዘመስግን። ናብ ናይ ሎማዓንቲ ፕሮግራም ክንሰግር ኢና። ሰናይ ምክትታል ክኾነልኩም ድማ ንምነ። ወዲ ትኹል ኣደይ በዲልክኒ ኢሉ ነዲኡ ረጊምዋ፣ ቦግ የብልኪ ገለመለ ኢሉ ንምንታይ ወሊድክኒ ኢሉ ረጊምዋ። እዚ ከባቢ እዚስ ንምንታይ ወሊድክኒ? ኣደይ ኢኺ በደለኛ፣ ኣደይ ኢኺ ከምዚ፣ ኣደይ ኢኺ ኢሉ ኣቦኡ ከማን ኣይሓወሰላን። ንበይና ከም ዝወለደቶ እዛ ሰበይቲ ሓመድ ገይርዋ። ንኢሳያስ ክንዲ ዝረግም፣ ነዚ ዲና ተቓሊስና፣ ነዚ ዲና መንእሰያት ኣጥፊእና፣ ነዚ ዲና ኢሉ ክንዲ ዘብል ነዲኡ ረጊምዋ። እንታይ ማለት እዚ ሕጂ መስለካ? ኲናት ማለት እዩ። ፍሒራ ከዓ ካልኣይቲ መልቀስ ኣውፅኡ ፓርት 2 ማለት እዩ። ባሕርና ደም ፈሲስዎ፣ ዓፅሚ ተሰይርዎ፣ ከምዚ ኮይኑ ገለመለ ኢሉ ከዓ ንሱ ከዓ በቃ ኣብዚ ተፈጢርና ሓሳድ ዝበዝሕዎ ገለመለ ኢሉ ንሱ ከዓ ሚን ኢሉ ማለት እዩ። እዞም ክልተ መላቃሶ እዮም ባይዘወይ፣ ካብ ሕጂ መላቀስቲ ክትብልዎም፣ ናይቶም መላቃሶስ ከማን ትርጉም ነይሩ፣ ሓዘኖም ይገልጹ ነይሮም ማለት እዩ። እዚኦም ክልተ ዓበይቲ መላቃሶ ግን እንታይ እዮም ኢሎም፣ እቲ ሓደ ባር ኣላቶ፣ እቲ ሓደ ከዓ እንዳ ሻሂ ኣላቶ። ነዚአን ክዕቅቡ ክልቲኦም ኣልቂሶም፣ እቲ ኣክንዲ ኢሳያስ ነዲኡ ግዳይ ገይርዋ፣ ወዲ ትኹል ማለት እዩ። ንምንታይ ኢኺ ወሊድክኒ? ኣደይ ረጊምክኒ ኢሉ ሰብኣይ ኣደይ ወሊድክኒ ኣለኺ ከድሕነኪ እየ እዩ ዝበሃል። ኣነስ ካባኺ ተወለድኩም ተዘየድሒነኪ። በቃ ንሱ ግን ኡይ ኢሉ ኣላቒሱ፣ ድሕሪኡ ባረንቱ ከይዱ ይከኣሎ ንስኻ ዘይትኽእሎ የለን፣ ዝመጽእ ዘሎ ሽግር ከኣ ኣሎ ኢሉ ከኣ ደሪፉ። ፍሒራ ካብ ቀዳማይ ተስምዓና ነይርካ፣ ወታእታእ እንዳበለ ኣምሓርኛ ተዛሪቡ፣ ሕጂ ከኣ ሳብ ኣውጋሮ ደቦደብ ከይዱ ከኣ ሕጂ እቲ ናይ ሳሕል ይደግሞ ኣሎ ማለት እዩ። ሓራይ፣ ሕጂ እንታይ እዩ፣ ከም በዓል ፍሒራ ዝኣመሰሉ ናይ ስነ ጥበብ ክኢላታት ማለት ደርፎም ዝወፆ ነገር የብሉን። ሓቂ ተዛሪብካ ኣብ ነዃል ዳስ ደቅስ ኢሎም። ኣደራርፋ፣ ናይቲ ደርፊ ትሕዝቶ፣ ካሊእ እውን ኣሽምባያዶ ፍሒራ ይትረፍ እሞ ግደፍዎ፣ ፍሒራ ዝደረፎ ደርፊ። ፍሒራ ዜማ ዝሃቦ ድዩ ግጥሚ ዝሃቦ ገለ ነይሩ። ዓርከኒ ተራእዩኒ ናትካ ኮረንሾ ናተይ ጥሕኒ ገለገለ ዝብል ዘሎ ደርፊ ማለት እዩ። ዓርከኒ ተዘኪርኒ ናትካ ኮረሾ ናተይ ጥሕኒ። ትደርፊ ንሱ ብጣዕሚ ንመሳሰጠሉ ወይ ከዓ ንስዕስዐሉ ነርና ተምሃሮ ኮይና። ሕጂ ንጎ ንጎ ኣነ ይኸፍተሎም ነይረ ንመሓዙተይ ማለት እዩ። በዚ ደርፊ ንሱ ብጣዕሚ ደስ ዝብለና ነይሩ ማለት ናይ ምሕዝነት ደርፊ ኣሎ። ኣብቲ ማእኸል ናይ ሳዋ ዘሎ ነገርስ ናይ ምሕዝነት ማለት እዩ። ምሕዝነት ከመይ ጌርካ ከም ትሕልፍ፣ መሓዙትካ፣ ህይወት እንታይ እንታይ ከም ዝገጥመካ፣ ናበይ ከም ትኸይድ፣ እንታይ እንታይ ዕድላት ኣለዉ ዝብሉ ገለ ማለት እዩ። ሕጂ እዚ ከም ዘለዎ እንድዩ። እቲ ወረ ኩናትን ኩናታትን ዝድግፍ ደርፍታት ነቶም ኣርቲስታት ግን በቲ ሓደ ወገን በቶም ብጣዕሚ ንመንግስቲ ደጊፎም ዓዲ ብዘየገድስ ጸላኢ እንዳብዝሑ ዝኸዱ ሰባት ብጣዕሚ ሞሳ፣ ክብሪ፣ ምስግና እዩ ዝቐርበሉ። ኣነ እውን ሕጂ ይጨንቀኒ እዩ መብዛሕትኡ ግዜ። ሓደ ንኣብነት ዋርሞንገሪዝም ዝበሃል ማለት ኤክሰሲቭ ናሽናሊዝም ነይርዎ ሓደ ደራፊ ሲ ከይዱ ከይዱ በቃ እንተዘይወዳእናዮ እንተዘይቆረፅናዮም ከምዚ ጌርና ክሳዶም እንተዘይሰኣናዮም ገለገለ ኢሉ ንዝደርፍ ደራፋይ ብዙሓት ሽልማታት ብዙሓት ክብርታት ይወሃብዎ። ካብ መን? ካብቶ ዕርዩ ብስምዒት ዝድግፍ ካድር ማለት እዩ። ንፅባሕ ንዓዲ ገለገለ ኢሉ ኣይኮነን ዝድግፍ፣ ዓዲ ብዘየገድስ ከም ዝኾነት ክትከውን ትኽእል እያ ማለት እዩ። ግን ካብዚ ሽልማታት እዩ ይወርደሉ። ነቲ ንፍቕሪ፣ ንሰላም፣ ንኽብሪ ዓዱ፣ ንተስፋ ዝደረፈ ከዓ ሪኢኹም ኢኹም ዳርጋ መብዛሕትኡ ሞት፣ ካልእ ካሊእ ካሊእ ዝበሃል ነገራት እዩ ዝወድቆ ማለት እዩ። እንዶ ሓሊፉስ ይእሰር፣ ብዙሕ ነገር ይኾኖ። ሕጂ በዚ መልክዕ እዚ ክንሪኦም ከለና እዞም ሰባት እዚኣቶም ብክልተ ሚዛን ዲኻ ትመዝኖም። በቲ ናይ ስነ ጥበብ ክእለቶም ዝወፆም ነገር የብሎምን። ኣነ በዚ ወገን እዚ ክሪኦም ከለኹ በቲ ናይ ፅላእቲ ደርፊ ንክህንድስሉ ትኽእለት 40 ዓመት 50 ዓመት ሒዞሞ ምምዕባሎም ግን ብጣዕሚ ኢኻ ትሓዝን። ከድካ መንደላይ ስበር፣ ከድካ ውቐጥ ኣስመራ ተዚኣትዮ ዶ ከምዚ ዶ ገለገለ ናብ ዝብሉ ነገራት እንድሕር መፂኻ ኣብ መወዳእታ እንታይ ኢኻ ትኸውን ማለት እዩ። ናብ ተኣትዎስ ክትኣቱ ትኸውን፣ ናብ ዘይተኣተዎ ኣይትኣቱን ትኸውን። ንሱ ናይ ኣካይዳኻ መንገዲ እዩ። ግን ዓበይቲ ሽግራት እንዳፈጠርካ፣ ቂምን ቅርሕንቲ እንዳፈጠርካ፣ ሽግራት እንዳወለድካ ኢኻ ትኸይድ። ኣርቲስት እንድሕር ደኣ ኮይንካ ድማ ንሰላም፣ ንፍቕሪ፣ ንኽብሪ እንተትዝምር፣ ንኽብሪ ዓድኻ ተትዝምር፣ ንሕውነት ተትዝምር፣ እግረ መንገዱ ሓደ በቲ ደርፊ ኣቢሉ ዝመፀካ ሓጢኣት ምተቐነሰ፣ ካልኣይ ከዓ ብኣውርኡ ካብ ደርፊ ወፃኢ እውን ትሰርሖ ሓጢኣት ስለ ዝኾነ ምቐነሰ ማለት እዩ። እታ ሪሞት ሴርና ደርቢናያ ኢና ይብለና ኣሎ። እስኪ ናብትን ክኸውን ኣይግብኦን ነይሩ። ስለዚ እቲ ተፈልየ ዝብል ዘሎ ኣሃዱ ሕቶ ኣለዎ። ሕትኡ ተቃሊሱ ከምዛ ንገብራ ዘለና ክምልስ ኣይግባእ እምበር ብትኽክል እውን ሕቶ ነይርዎም እዩ። ንዓና እውን እቶም ዝዓንቀፍዎም እዮም ክዕንቅፉና ዝፍትኑ ዘለዉ። ኣይንዕንቀፍን ኢና ግን ንሕና ክሳዕ መወዳእታ ክንስዕሮም ኢና። ስለዚ ብርጌድ ንሓመዱ ሓደ እዩ። ምናልባት ዝተፈላለየ ክመስል ይኸውን ይኽእል። እቲ ፀላኢ ከዓ ከምኡ ገይሩ ከርእዮ ይፍትን እዩ። ርግፀኛ እየ ግን ኣብ ዝሓፀረ ግዜ ኣብ ባይታ እቲ ሓደ ብርጌድ ንሓመዱ ሓንቲ ብሬን እናተበራረየ ክትኩስ ክንሪኦ ኢና ማለት እዩ። ስለዚ ብርጌድ ንሓመዱ ፅቡቕ። ንዓይ እንድሕር ክሳይ ክትብለን እንተ ደኣ ተመፂኻ ልክዕ እታ መለይ ናይ ደለይቲ ፍትሒ ኣርማ ብምዃና ኣኽቢረያ ይኸይድ። ምስቶም መለይ ተሰኪሞም ዝኸዱ ዘለዉ ከዓ ምስኦም ከዓ ተኸባቢረ ይኸይድ። ትፈልጦ ዘለካ ኣብ ሰዓት እዚ ግን ክነግረካ ደድሕሪ ተቓለስቲ ናይ መለይ ተኸዲኖም ክነግረካ ብዓድን ብኣውራጃን ብሃይማኖትን ብውልቂ ሰብን ኣንታ ወዲ ከምዚ እንታ ወዲ ከምዚ ክብሉ ዝውዕሉ ንሳቶም እዮም ክትፈልጦ ዘለካ። ንስኻ ከም ወጊዕ ክነግረካ ኣብቲ ትኣምነሉ ዕላማ ኢኻ ደኣ ክትቃለስ ዘለካ እምበር እሱ ቀይሕ ባንዴራ ኤርትራዊ እንዲ ኤርትራዊ እንድሕር ተረኣ ትኸውን ቀይሕ ባንዴራ ሒዙ መለይ ሒዙ ንዓኻ እንታይ እዩ ደገድሰካ? ንዓኻ እስኻ እታ ትደልያ ፍትሒ ተረዲእካ ኣለኻ ንዓኣ ትቃለስ። ፅባሕ ንጎፍ ኣብቲ ትደለኻዮ ፍትሒ ምስ በፅሓ ከዓ ወላ እታ ካምቻኻ እታ ጌርካ ዘለኻ ቆቢዕ እንድሕር ተረኣ ተይልካ ክሳይ ክለቶ ህዝቢ እንድሕር ተመሪፅዎ ክትገብራ ትኽእል ኢኻ። ቀይሕ ባንዴራ ስለ ዝሓዘ ዋጋ ዝኸፈለ እንድሕር ናብ ህግደፍ ከተፀግዖ ትኽእል ተረኣ ትኾንካ ግን እዚ ከም ደላይ ፍትሒ እውን ኣየቁፅረካን እዩ ንዓኻ ወጊሕ። ብዓይኒ ሓቂ እንድሕር ክንዛረብ እንድሕር ተረኣ ትኾንና 10 ግዜ ተረዲእካ ኣለኻ ነቲ ቃለስቲ ዋጋ ደኽፍልዎም ዘለዉ ክትፈልጦ ዘለካ ናይ መለይ ባንዴራ ዝገበሩ ብናይ መለይ ባንዴራ ተሓቢኦም እዮም ክትፈልጦ ዘለካ። ኣብ ዝኾነ ኣነ ፖስት ድብሎ ከድካ ርእዮ ክነግረካ ብናይ መለይ ባንዴራ ዝተሓበአ ኣታ ወዲ ከምዚ ኢሉ ዝፀርፈኒ ኣሎ ንዓይ ክነግረካ ካብ ንጎና ምሸት ኣበይ ኣለ ክነግረካ ባንዴራ እዛ ናይ ሄለን መለስ ዲኹም ናይ ገለ ትብልዋ ንዓ ገይሩ ኣብ ናተይ ፕሮፋይል ዝፀርፍ ሓደ ሰብ ደላይ ፍትሒ እንድሕር ተረኣ ትኾይኑ ተረዲእካ ኣለኻ በቲ ደላይ ፍትሒ ብምዃን ዳ ኣክሰፕት ክትገብሮ ኣለካ እምበር ንስኻ ባንዴራ መለይ ሒዝካ ንስኻ ቀያሕ ባንዴራ ኢኻ ሒዝካ ኢልካ ትመፅእ ፍሕፍሕ መለይሲ ትጋግና ደኣ ክገፍሕ እምበር መለይሲ ይፀብም እዩ ክነግረካ። እቲ ንስኻ ዝገበርካዮ ግን ካብቲ ንሱ ዝገበሮ ከፍእ። እንታይ በዲልካ ዓወት ካራ? ዓወት ካራ ፖለቲካዊ ርእይቶ እንድሕር ኣለዎ ከም ሰቡ ዘይኮነ ዝብፅሓካ። ነዚ ዝበልኩኻ ነዚ ምስ ካልኦት ተተዋሲበን ክንቀትለን ኢና ዝብል ዘሎ ጅግና እዩ ናትካ መራሒ ናይ ብርጌድ ንሓመዱ ጌርካ ኢኻ ትቆፅሮ ናትካ። መዓልታዊ መፅዩ ንሕና ከምዚ ንሕና ከምዚ ንሕና ከምዚ እንዳበለ እዩ ዝዛረብ። ብዛዕባኡ ትዛረብ ኒኻ። ንዓወት ካራ ግን ስለምንታይ ኢኻ ዳውን ክትገብሮ ትደሊ መስለካ? ኩሉ ግዜ ደይ ወዲ ኣውራጃኻ ስለ ዝኾነ። ናተይ ጎኒ ስለ ዘይትብል ጌጋታት ናቱ እንታይ ኢኻ ትገብሮ? ሃይላይት ትገብሮ፣ ኩሉ ሰብ ክርእየልካ፣ ኩሉ ሰብ ክሰምዓልካ ማለት እዩ። ተረዲኻኒ? ካልእ ምኽንያት ኣይኮነን። ሕጂ እውን ብዛዕባ ዓወት ካራ ትዛረብ ትብል ዘለኻ፣ ስለምንታይ ደኣ ብዛዕባ ጆን ብላክ ኣብኡ ዘይተዛረብካ እስኻ? ጆን ብላክ ምሕረት ካብቲ ዘለዎ መዋፅኦ ፍጠረሉ፣ ብዛዕባ ጆን ብላክ ኣይኮነን እቲ ዘረባ። ስለምንታይ ኢኻ ንህዝቢ ሓማሴን ከነቃፅሎ ኢና እንዳበለ እንከሎ ኣብቲ ናትካ ዘይተዛረብካሉ? ስለምንታይ ኢኻ ንህዝቢ ሰንዓፈ ከምዚ እንዳበለ እንከሎ ዘይተዛረብካሉ? እንከሎ ዘይተዛረብካሉ ንጆን ብላክ? እቲ ዝገርመካ ኣብ ናይ ቴዲ ፕረስ ቻነል ኬድኩም ክትርእይዎ ትኽእሉ ኢኹም። ጆን ብላክ በቲ ኣብ ሰላማዊ ሰልፊ ዝገበሮ ጥራሕ ኣይኮነን ተኣሲሩ ዘሎ። ብሙሉእ እቲ ንጆን ብላክ 4 ዓመትን ገለን ዘፍረዶ ንሃፍቶም ዮሃንስ ስምዕዎ፣ ኣብ ናይ ቴዲ ፕረስ ኣለኩም። ካብ ናይ ተፈታዊ ቻነል እዮም ኣርዮሞም። እቲ ድምፂ፣ እቲ ብሙሉእ ንዑ ንጆን ብላክ ኣብ እስሪ ቤት እትይዎ ዘሎ ካብ ናይ ተፈታዊ ቻነል ደምፅዎ እዩ። ሰምዑ ኣለኹም፣ ካብ ናይ ተፈታዊ ቻነል። ንሱ ርእሱ እንዳነቕነቐ እወ ፅቡቕ ኣለኻ ብሎ ነይሩ። ጆን ብላክ ኣብ ትሕቲ መሬት ኣትዩ። መሰረቱ ክትፈልጥዎ ዘለኩም፣ ነዚ ሃገራዊ ሜድያ ንምዕናው ዝተዓስበ ሜድያ እንተሎ፣ እዚ ማዕበል ክፍላይ እዩ። ንመጀመርያ ክትፈልጥዎ ዘለኩም፣ ንመጀመርያ ሓደ ኢሉ ዝጀመረ ብወያነ ኣብ 2017 ዝተዓስበ ልዕሊ ማዕበል ትግራዋይ ኣሎ ዝብለኒ ሰብ እንተሎ ዓሻ ጥራይ እዩ። ብጭብጢ ኸ ኣነ ንኹሉ ናይ ማዕበል ምሳይ ዘሎ ዶኩሜንት ኣብ 2017 መደብ ደቂ ሓደ ልቢ ካልኣይ ቻነል ኢልና ኣውጅና ንህዝቢ ኣላሊና ኣብ መገሻ እንከለኹ እዮም ወያነ ነዚ ዝረኽብዎ። እታ ቀንዲ ዝጥቀመላ ገንዘብ ስለ ዝኾነት ከኣ ብገንዘብ እዮም ዓሲቦሞ። ዓው ኢለ እየ ዝዛረቦ፣ ቅድሚ ሕጂ እውን ተዛሪበ እየ፣ ንመዘኻኸሪ ጥራይ እየ ዝዛረበኩም ዘለኹ። ሳጥናኤል ምስ ወያነ ተዓሲቡ ነዛ ሃገራዊ ሜድያ ንምዕናው ደቂ ኤረይ እንዳበለ ሓንቲ መዓልቲ እኳ ኣብቲ ጽንኩር ኩነታት ዝነበርናሉ ንሃገራዊ ሜድያ ንምምካት ኣንጻር ትግራይ ገጢሙ ዘይፈልጥ ትግራዋይ እዩ። ስጋብ ወያነ ትዓቢ ቃል ትግራይ ዝበሃል ኣየውፅአን። ኣብ ሓደ ሓደ ባህ ክብሎ ተዘይኮይኑ ስግረችን ዶ ጎረቤተችን እንዳበለ ትዛረቦ ተዘይኮይኑ፣ ምኽንያቱ ማሕበር ናቶም እዩ፣ ኩሉ ናቱ ከዓ ኣነ ግርም እዩ። ኣነ፣ እንድሕር ደኣ ኢልካ ማለት እዩ፣ ተተዛሪብካ ናቶም ማሕበር እዩ ተይልካ፣ እንታይ እሞ ኢና ክንገብር? ትኽክል እዩ ኣይትኽክልን ከይንብል ጭቡጥ መረዳእታ የብልካን። ኣነ ከ ኣለኒ ዶኪመንት ትብለና ኣለኻ፣ ተፈራርሓና ኣለኻ፣ ይሃልኻ ይሃልኻ። እሞ ማዕበል እንድሕር ደኣ መዊሎሞ ኮይኖም ሲ፣ ንምንታይ ደኣ ይፀርፈና እዩ? እቲ ናተይ ሕቶ ቅልል ዝበለት እያ እኮ ናተይ፣ በቃ ማለት ሰብኣይ ነይሩ። ሕጂ እቲ ሰብኣይ እንታይ ድዩ ገይሩ መሲልኩም? እከለ ብጣዕሚ ኣውጫጭ ዝበሃል ኣሎ፣ ገምጋም ማለት እዩ። ገምጊምካ ንሓደ ከባቢ ዝግበር ዘሎ ሰራቂ ወይ ገለ ተውፅእ፣ ድሕሪኡ ናብ ሕጊ ክሓልፍ እንድሕር ደኣ ኮይኑ ገምጋም ትገብር ኢኻ። ሕጂ ሰብኣይ ሓደ ግዜ ወፂኡ ንዝኾነ ሰብኣይ እከለ ሌባ እዩ፣ ለይቲ ይሰርቕ፣ ናይ እከለ እንዳዓፀደ ይሓድር፣ ይሽከም፣ ገለገለ ምስ በለ፣ ንስኻስ ከመይ ጌርካ ርኢኻ፣ እንታይ ክትገብር ወፂኻ ርኢኻ ንለይቲ ኢልዎ ማለት እዩ። ሕጂ ማዕበል ከምዚ ምዃኑ ፅቡቕ እንድዩ። ሓደ፣ ንስኻ ብኸመይ ፈሊጥካ? ቀላል ሕቶ። ካልኣይ፣ ንስኻ ከምኡ ትብል ኣለኻ፣ ግን ማዕበል ድማ ፀረ ትግራዋይነት ዝሰርሕ፣ ምስ ትግራይ ምስ ሕውነት ገለ ዘለዎ ጉዳያት እንዳተፃረፈ ዝውዕል ሰብ እዩ። ሕሉፍ ሓሊፉስ ማዕበልስ ከምዚ የብሉን ኢለ ፈፂሙ ሕውነት ካብ ዘይርድእዎ ሰባት ሓደ እዩ እየ ዝብል ኣነ ማለት እዩ። እሞ ሽግር ዶ ኣይኮነን እዚ ጉዳይ እዚ? እስኪ በል ንቐፅል። ኣብ ኤርትራ ዘለዉ ግን ክሳብ ሕጂ እቲ ኣርት ኣይለቐቐን ዘሎ። እዋ። እንታይ እዩ ኣፈላላዩ? ሓደ መሰረት ዘለዎ እዩ። ካብ ቀደም ኣትሒዙ እዩ። ካብ ግዜ ጥልያን፣ ንኣብነት ብሽክለታ እንድሕር ጀሚርካ ወይ ኩዕሶስ ካብ ግዜ ጥልያን ጀመረ እዩ። ፃወቱ ነይሮም፣ ወላ ንወፃኢ ከዱ ነይሮም። ኣዎ። ንሩስያ ዝኸዱ ነይሮም ቀደም፣ ናይ ኣዱሊሽ ድዮም ገለ ዝበሃሉ ጋንታ። ድሓር ሙዚቃ ድማ እዚ ማሕበር ቲያትር ኤርትራ ዝበሃል ካብ ቀደም እዩ ጀሚርዎ፣ ካብ ቀደም። ኣብኡ እውን ተጋሩ ነይሮም እዮም ዝደርፉ ገለ። ኣዎ። ስለዚ ብግዜ እንግሊዝ እውን ከምኡ ሕጂ ማለት ሱር ኣለዎ። ኣዎ። ብሓንሳእ ክጠፍእ። ሕጂ ንሱ እዩ ናቱ ውፅኢት እዩ ኣብዚ ንሪኦ ዘለና። ኣዎ። ድሓር ሲኔማታት ኣሎ፣ ናይ ባህሊ ብዙሕ ኣሎ ትካላት ኣብ ኣስመራ። ኣብ ሓንቲ ንእሽተይ ዓዲ ሸውዓተ ሸሞንተ ዝኾና ሲኔማ ቤት። እዩ ሕጂ እቲ ዓንቶ ዝተዛረብናሉ ዘረባ ማለት እዩ። ናይቲ ኣርቲስት፣ መበቆሉ ዘይምርስዑ፣ ነዊሕ ታሪክ ከይዱ ነቲ ደርፍታት ምልምማዱ፣ ብቑዕ ዝኾነ ደርፊ ንህዝበይ ከውፅእ ኢሉ ምሕሳቡ፣ ነዊሕ ዓመት ምልፍዑ፣ ንስነ ጥበብ ኣኽቢሩ ሞያ ስነ ጥበብ ምሓዙ፣ ካብ ብዙሕ ነገር ዝመንጨወ ኮይኑ እንተብቅዕ እንተሎ ፍልፍሉ እዚ እዩ። ጽንዓት፣ ተወፋይነት፣ ሓድነት፣ ፍቕሪ፣ ሰላም ናይቲ ህዝቢ፣ ግጥምን ዜማታትን ባህሊ ምኽባር ካብ ዝብሉ እዩ ተበጊሱ። መወዳእትኡ ከይዱ ከይዱ ግን ንኹናትን ወረ ኹናትን እንድሕር ዳ ክጥቀመሎም ኮይኑ ናብ ሓደጋ እዮም ሒዞሞ ዝኣትዉ ዝብል ርእይቶ እዩ ዘለና ኣነ ማለት እዩ። እንታይ ተምክሕላቶ ጻድቃን፣ ጻድቃን፣ ጻድቃን ስለ ዝተባህለ ከበሮ ዝተሃረመሉ ከምዚ እናበልካ ተበርጢጥካ ምኻድ መድረኽ ኣብ ዘለሉ ከይድካ በቃ እንጨብጭቦም ስለ ዝተቐበልዎ እዚ ድዩ መሪሕነት ማለት? ነዚ እየ ኣነ ሰብኣይ እዚ ከሳግረና ይኽእልን። ኣብ ዘይኸውን ቦታ ተሰባቢርና ከፍ ክንብል ክገብረና እንተዘይኮይኑ። ከም ዝበለ ወራዳነት ተዘይገሲፅናዮ፣ ኣረጊት ይኹን መንእሰይ ይኹን እንድሕር ተጋግዩ ጊደፍ ይበሃል። ኣነ እኮ እቶም ነቲ ክሲ ዝመስረቱ ሰባት ሲ ፍርዲ ቤት ኮይኖም እንትመፁ እንተለዉ ወይ ጠበቃ ኮይኖም እንትመፁ እንተለዉ ይሕዝነኒ። ካሊእ ፃድቃን ኣሎ ድዩ ኮይኑስ ወይ ዘይንፈልጦ ድዩ ኣሎ ኮይኑስ ወይስ ብዛዕባ ካሊእ ሰብ ይዛረብ ዘሎ እያ ትብል እታ ርእስታ። ኣፍ እንትኽፈት ርእሲ ይረአ። እወ ናይዚ ኣፉ እንተይከፈትካ ንባዕሉ ርእሱ ይረአ። ኣፉ ክሳብ ዝኸፍት እውን ኣይትፀበይዎ። ኣፍልጦ የብሉን ክብል ኣይክእልን እየ፣ ምክንያቱ ክዛረብ ተሎ ይሰምዖ እዩ። ማስተር ማይንድ ቢሃይንድ ትግራይ ሪቤልስ ዝበሃል ክፀሓፍ ተሎ እውን ሰሚዑ እዩ፣ ርእዩ እዩ። ናይ BBC እንተዘይርእዩ እውን ከንብብ ይኽእል እዩ። ብዙሕ ሃንዳሲ ናይ ብዙሕ ብፍላይ በቲ ዝገበሮ 3 ዓመት ዝነበረ እንታይ እዩ ዝበሃል፣ ካብቲ ኩናት ሒዞምና ካብ ዝወፁ ሰባት ሲ ሓቢሩ ተሓባቢሩ ካብ ዝሰርሖ ስራሕ፣ ማለት እዚ ቀዳማይ ተፀዋዓይ እዩ። ሶ ኣብዚስ ሕቶ ዝበሃል ነገርስ ኣይነበረን። እንታይ እዩ እቲ ሽግር? ከመይ እዩ መፂኡ እቲ ሽግር? ንምንታይ እዩ እቲ ሽግር ከምዚ በፂሑ እንተኢልኩም ግን መብዛሕትኦም ሰባት ከዓ ካብ ርትዒ ወፂኦም ስለ ዝማጎቱ ዘለዉ እዩ። ፈትወካ የፍቅረካ ኢለን ክሳብ ነብሰን ሕፍረተን እንዳሃባኻ ብሓንሳብ ኮንካ ዝፈፀምካዮ እሞ ከዓኒ ተፋቂርካ እሞ ከዓኒ ንቐፃሊ ምስኣ ትቕፅል ዲኻ ኣይትቕፅልን ከይፈለጠት ሕፍረታ ዝሃበትካ ዋጋ ዝኸፈለት ጓል ኣንስተይቲ ሕፍረትካ ከቃልዖ ኢልካ ኣብ ሜድያ ምውፃእ ምፍርራሕ 10 ሻዕ። እንታይ እስከ ስነ ስርዓት ኣለዎ መበለ እዩ። ኣብ ባህልናን ኣብ ኣተዓባብያናን ከም ነውሪ ጌርካ ስለ ዝሕሰብ እዚ ጉዳይ ኖ፣ እዚ ካብ ዝረአ ህይወተይ ምሕላፍ ሕሸኒ፣ ነዚ ብህይወት ከለኹ ካብ ዝርእዮስ ህይወተይ ምሕላፍ ሕሸኒ ኢላ ዝውስና ደቂ ኣንስትዮ ኣሕዋተይ ብጣዕሚ እዩ ድሕዝነኒ። እዚ ይሕዝንካ ሓሳዊት። መጀመርታ እንታይ ክግበር ኣለዎ መሲልኪ? ክነግረኪ ዶ? ኣብ ባህልና፣ ኣብ ባህሊ ወለድና እዚ ነገር እዚ እንድሕር ደኣ ፖስት ተገይሩ ከም ነውሪ ዝቁፀር እንድሕር ደኣ ኮይኑ፣ ሓንቲ ጓል ኣንስተይቲ ወለድና ማለት እዩ፣ ወለድና ዝኾነ ይኹን ጾታዊ ርክብ ገለገለ ዝበሃል ነገር ዝጥቀሙሉ ንምውላድ ነይሩ። በቃ መሰረታዊ ፐርፐዙ ንሱ እዩ፣ ስርሑ ንሱ እዩ ነይሩ። ደሓን ኣብቲ ሕጂ እዚ ከዓ፣ ኣብቲ ሕጂ ዘሎ ዓለም ከዓ ማለት እዩ፣ ጾታዊ ርክብ ከም ሳልሳይ ምግቢ ዶ፣ ከም ራብዓይ ኒድ ዶ፣ ከም ሓምሻይ ወንት ዶ፣ ገለ ገለ እንዳተባሃለ ስለ ዝመፀ፣ ኦኬ፣ ኣይትግበር ግበር ዝበሎ ሰብ የለን። ኣብ ገዛኻ ተዓፂኻ ግን ይግበር። ምክንያቱ ኣብ ገዛኻ ተዓፂኻ ይግበር እንትበሃል ተሎ ክነግረኪ ቁም ነገር ክትመሃር ንስኺ፣ ሕሶት እንዳተዛረብካ ካብ ትውዕል ሲልኪ ናይ ዘይኮነን ዝኾነን ካብዚ ንታሕቲ ዘሎ ሰውነትና ሲ ንክደኖም ክዳውንቲ እንታይ ይበሃሉ? ብስርቱ ኣካላትና ከ እንታይ ይበሃል? ፕራይቬት ፓርትስ። ፕራይቬት ማለት ናይ ውልቅኻ ማለት እዩ። ብውልቅኻ ኣክሰስ ትገብሮ፣ ፓብሊክ ዘይኮነ፣ ፓብሊክሊ ኢንኣክሰሲብል ዝኾነ፣ ንኻልኦት ሰባት ክርእይዎ ዘይግባእ ነገር ማለት እዩ። ምሽ በቃ እዚ እንትገብር እንተሎ ወይ እንትቐርጽ እንተሎ ወይ ምስ ሓዲሩ ዝኾነ ቪድዮታት ገለ እንትወስድ ተሎ ስቕ ኢላ ትርእዮ ዝወዓለት ጓል ኣንስተይቲ እንታይ ክሳብ ዝገብር? ወዲ ኮይኑ ኸ ከምዚ ትገብር ተሎ ጓል ደቂ ኣንስትዮ ንምንታይ? ባህሊ ወለድና ሕጂ በፂሑ ድዩ ኮይኑ ዝርደአክን? ሕጂ በፂሑ ድዩ መወዳእታ ፖስት ክገብሩ እየን ትብላ እንተሎ ድዩ ባህሊ ወለድና? እንታይ ክትገብር? ከምዚ ጌርክ ለኣኽለይ ዶ ከምዚ ጌርካ ለኣኽለይ ናብ ዝበሃል እንታይ ክትገብሩ ትኣትዉ? እዚ ባህሊ ወለድና ኣይኮነን። እዚ ባህሊ ወለድና ስለ ዘይኮነ ከዓ ከምዚ ዓይነት ቪድዮታት ተቐሪፆም እንትወፁ እንተለዉ ሽግር ሒዞም ይመፁ ኣለዉ። ክሳብ ሞት እዎ የብፅሑ። ምክንያቱ ነውርኻ ንኻልኦት ሰባት ሂብካዮም እንድሕር ደኣ ኮይንካ ምስጢርካ ንንፋስ እንተነጊርካዮ ኣእዋም ንምንታይ ሰሚዖሞ ኢልካ ክትጉሂ የብልካን ዝብል ኣበሃህላ ኣሎ። ምክንያቱ መዋዕልቲ እዮም። ካብዚ ኢኻ ትብገስ። ምስጢርኩም ንኻሊእ ሰብ ኣይትሃቡ። ብዝተፈላለዩ ማሕበራዊ ሚድያታት ሰኪርድ ይኹን ኣይኹን ብዘየገድስ ቻት ሜሴጅ ክትገብሩ ከለኹም እዩ ፎንት ሴክሲ ገለገለ ገለገለ። እዚ እኮ ባህሊ ወለድና ኣይኮነን። እዚ እንተጌርካ ሞት ክመፀካ እዩ። ኦብቪየስ። እዚ ተጌርካ ሓጢኣት ስለ ዝኾነ መከራ ክመፀካ እዩ። ብግልፂ በቃ ነጊረኩም ኣለኹ። እዚ ኣይትግበሩ። እዚ ተጌርኩም ሽግር ክፍጠር እዩ። ነታ ዝሞተት ሓንሳብ ካብ ኮነ ተነሲሓ ትምለሰሉ ነገር ስለ ዝነበረ መንግስተ ሰማያት የውርሳ፣ ኣምላኽ ብየማና ኢዱ ይቀበላ፣ ምሕረት ይልኣኸላ። ማለት መንግስቲ ሰማይስ ከውርሳ ፍቓዱ ይኹን። ነቲ ከምዚ ዝገበረ ሰብ ዝእርም ልቢ ይሃቦ። ከምዚ ንትገብሩ ሰባት ግን፣ ኣነ ነጊረኩም ኣለኹ ማለት እዩ። ብጣዕሚ ዓበይቲ ዓበይቲ ሽግራት ከይወርድኹም ተጠንቀቑሎም። ቅድሚ ሕጂ እውን ብጣዕሚ ኣጠንቂቐ። ዳታ ዝበሃል ነገር ዴታ ኒድስ ፕራይቬሲ፣ በቃ ሰኪርድ ዝኾነ ነገር እዩ። ብዛዕባ ናታትኩም ዝኾነ ይኹን ነገር ኣብ ዝተፈላለዩ ቦታታት ኣይተቐምጡ። ብፍላይ ናይ ምንታይ፣ ከምዚ ተገይርካ ዶ ክንድዚ ስእሊ ይለኣኸለይ? ይሂ ርኹስ መንፈስ እዩ። ትማሊ እንጀራይ ከም ዘይበላዕኻ ተጨኒቕካ ሓዚንካ መጺኻ ኣብ ሕቑፊ ኣቲኻ ከም ህፃን ከም ዘይበኸኻ እስኺ ናተይ መናብርተይ ኣደ ደቀይ ሕሪተይ ኢልካ ከም ዘይመሓልካ ሎሚ ሃንደበት ቃልካ ዓፂፍካ ኣብ ግዜ ተዘይደወልኪ ዝበልኩኺ ተዘይገበርኪ ገንዘብ ተዘይሃብክኒ ኢልካ ከተፈራርሐኒ እምበር ዲኺ ኣነ ዘፍቅሮ ወዲ ኢኻ። ተትገብሮ ሕጂ ግበሮ። ሸር ዲኻ ክትብሎ ሸር በሎ። ስቓይ የብቅዕ ቃንዛይ እውን ይኽእል። ሓንቲ ግዜ ክመውት ሸር በሎ። ብርግጽ ስድራይ በዚ ነገር እዚ ተሰሚዕዎም ኣዝዩ ሕማቕ ነገር፣ ተስፋ ዘቑርጽ ነገር ክብሉኒ ይኽእሉ እዮም። ንዕኦም ኮነ ኢለ ዘሕፍር ነገር ከም ዘይገብር ምስ ፈለጡ ግን ይቕሬታ ክገብሩለይ እዮም። ሰባት እውን ብዛዕባይ ከምዚ ክብሉ እዮም፣ ኣይ ዚያዳ እታ ከልቢ፣ ዚያዳ እታ ስድራኣ ዘሕፈረት፣ ባህላን ሃይማኖትን ዘጽረፈት ክብሉኒ ይኽእሉ እዮም። እመነኒ፣ ድሕሪ ወርሒ፣ ድሕሪ ክልተ ወርሒ ግን ይትረፍ ብዛዕባይ፣ ብዛዕባ ጉዳየይ ስመይ ዝዝክሮ ሰብ ከማን የለን። ናብ ካልእ ጉዳያት እዮም ክኸዱ እዮም። ስለዚ እንታይ ስለ ዝገበርኩ እየ ንዘለኣለም ዝመውት? እንታይ ስለ ዝገበርኩ እየ ንዘለኣለም ንሞት ዝፍረድ? ኣሚነ፣ ኣማኒኻ ይጥለምካ፣ እምነተይ ከኣ ዋጋ ክፍለኒ ኣሎ። ንስኻ ንዓይ ቅተለኒ፣ ኣነ ንሕልናኻ ክቐትል እየ። ስለዚ እቲ ትገብሮ ሕጂ ግበሮ። ኣብዚ ነገር እዚ ብርግጽ ንኽልተ ሰብ እየ በዲለ። ንሱ ከኣ ንነብሰይ ንፈጣሪየይ። ንኣምላኸይ ይቕሬታ ኢለ ንህይወተይ ብዝሓሸ መገድን ብዝሓሸ ናብራን ክመርሓ እኽእል እየ። እስኻ ሓፍቲ ኣለትካ፣ ኣደ ኣለትካ፣ ካብ ሰበይቲ ወጺኻ ንሰበይቲ ኦማ ዝኾነ ዘረባ እያ፣ እዚ ዝብላዕ ዝስተ ዘረባ እዩ። ከምዚ ዓይነት ዘረባታት ከኣ ዝዛረቡ ሰባት ኣለዉና እሞ፣ ቧ፣ ብጣዕሚ፣ ብጣዕሚ ኢና ተገሪምና፣ ብጣዕሚ ኢና ተደኒቕናሉ። ክቡራትን ፍቱዋትን፣ እስኪ ቀጽሊ ዳህላክ ኪኖ። ሰላም፣ ጎበዝ፣ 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 ትኽክል ኣለኺ። ኣብኣ ኸኣ እታ ዝበልኩኺ ቅድም ውስኽ ኣብልላ ኢኺ። በቃ፣ እንተዝተረፈ ነገሩ፣ እንታይ እሞ ክብለኪ። ብጣዕሚ ጽቡቕ ነገር ተዛሪብኪ ኣለኺ። ግርም። ዝበለታ ቪድዮ ነይራ፣ ብጣዕሚ ድፈትዋ ኣነ። ሰልዲ ሃብና ወይ ጥራሕኪ ክንዝርግሖ ኢና። 90 ዲግሪ ንላዕሊ እግረይ ኣልዒለሲ ኤዲት ከይጎድለኩም ስእልስ ክውስኸልኩም እየ ኢላቶም። ብጣዕሚ እየ ዝፈትዋ እዛ ሓሳብ እዚኣ። መን እዩ ቅድሚ ሕጂ ኣነ እንታይ እብለኩም ነይረ? ሰብ ጥራሕ ነብስኺ ተይለንስ ታግ ግበረኒ፣ ኣብኡ ከለኻ ከዓስ ታግ ግበረኒ ንዓይ። ኣነ ምዃነይ ሰብ ክፈልጥስ ኣብኡ ታግ ግበረኒ በልኦ እብለክን ነይረ። ኣዱሊና ከኣ ከምኣ ኢላ ማለት እዩ። ሕጂ እንታይ ማለት እየ? ኣብ ህይወት ፐርፌክት ሰብ የለን፣ ሙሉእ ሰብ የለን። ኣፍቂርኪ፣ ኣሚንኪ፣ ኣፍቂርካ፣ ኣሚንካ፣ ናይ ተፈጥሮ ነገር ኮይኑ፣ ገለገለ ነገራት ቃሕቃሕ ኢልካ፣ ደስ ደስ ኢልካ፣ ምስዚ ሰብ እዚ ጌርካዮ። እዚ ሰብ እዚ ንዓኻ ከምኡ ኢሉ የፈራርሓካ እንድሕር ደኣ ኣሎ ኮይኑ፣ ቀዳማይ ነገር ናብ ሕጊ ትኸይድ። ሕጊ ኣሎ። ክራይም እዩ። ስጋዕ 7 8 ዓመት ክእስር ዝኽእል ገበን እዩ። ብላክሜል ከቢድ፣ ከቢድ ገበን እዩ። ተረዲእኩም ኣሎ? እሞ ኸዓ ብፕራይቬት ስእሊ ናይ ሰብ ሒዝካ ከምዚ ተደይ ጌርኪ፣ ከምዚ ተደይ ጌርካ ኢልካ ክትዝውረሉ እንድሕር ደኣ ፈቲንካ፣ ገበን እዩ እዚ ጋይስ። እንታይ ገበን እዩ እዚ? ጽቡቕ ገሊጽክዮ። ማለት ብሕጋዊ መዳይ ምኻድ ነዚ ነገር እዚ ክፈትሖ ዶ ዘይክፈትሖ ይኽእል ካሊእ ጉዳይ እዩ። እቲ ቪድዮ ልቐቆ ኣፕሎድ ምስ ገበሮ፣ ብሕጋዊ መዳይ ሒዝክዮ፣ ንስኺ እውን ተዋሪድኪ፣ ንሱ እውን ተኣሲሩ፣ ነዋሕ፣ ሽግራት በጺሕኹም ማለት እዩ። ስለዚ ብሕጋዊ መዳይ ኢኺ ትብሊ ዘለኺ። እዚ ናይ መሬታዊ ሕጊ እዩ። ኣነ ኸኣ ቅድም ኢለ ዘውጋዕኹ ሰማያዊ ሕጊ እውን ኣለዎ። ባህሊ ወለድና ነዚ ክልቲኡ ኣጣሚሩ ዝኸይድ ነይሩ። ኣይትግበር ኣይበለን። ጾታዊ ርክብ፣ ካልኦት ካልኦታት፣ ዝተፈላለዩ ብተፈጥሮ ዝበልክዮም ነገራት ማለት እዩ ዝመጹ ተፈጥሮኣዊ ዝኾኑ ድልየታትን ፍጻመታትን ትገብር ኢኻ። ግን ወለድና፣ ባህሊ ወለድና ምስ ሕጊ ኣምላኽ ድማ ከይዱ ቀጺሉ ከይበኣስ፣ ነዚኣቶም ክትገብሮም ከለኻ ብሕቡእ እዮም። ብሕቡእ ክትገብሮም እንተለኻ ድማ ማለት እዩ፣ ቪድዮ ምቕራጽ እንታይ የምጽኦ? ብቪድዮ ምልኣኽ እንታይ ፈጠሮ? እንታይ ግበረኒ ማለት እዩ? ብቪድዮ ልኢኽክሉ ንሱሲ፣ ብቪድዮ ልኢኽክሉ እዚ ነገር እዚስ ኣንቢቡ ዝጽናዕ ድዩ ኮይኑ? ኣዲ ብሌና እኮ ሓደ ሓደ ግዜ ትዛረቦ። ኣበየናይ ዓውደ ኲናት እየ? ሕጂ እዚ እቲ ዋና ሽግር ገጢሙና ዘሎ ማለት እዩ። መቐደም ከም በዓል ዳህላክ ንስኻትክን ከም ድሌትኪ ግበሪ፣ ከምዚ ጌርኪ ሰዓምዮ፣ ከምዚ ጌርኪ ተተርኣስዮ፣ ከምዚ ጌርኪ ሕቆፍዮ ዶ፣ ከምዚ ጌርኪ ነገራት እትብሉ ገለ ክትብላ ከለኽን፣ እዚ ዝፈጠሮ ናይ ዘይምሕፋር ፍጻመ መወዳእትኡ ከምዚ ዓይነት ሽግር ይወልድ ኣሎ። እዚ ሽግር እዚ ምስ ተወለደ ንምእራሙ ከቢድ እዩ፣ ሞት የስዕብ፣ ስቓይ የስዕብ። እዚ ማለት እቲ መንፈሳዊ ዝገበርካዮ ሓጢኣት ናይ መንፈሳዊ መንገድኻ ንባዕሉ ነቲ ስጋዊ እውን ጽቡቕ ስለ ዘይኮነ፣ ነቲ ዓለም እዚ እውን ስለ ዘየድልየና፣ ኣብ ዝተፈላለዩ ስራሕትታት ናብ እንገብረሎም፣ ብፍላይ ጽባሕ ኣበየናይ ዓውደ ስራሕ ከም እንርከብ፣ ባዕዲ ደረጃ ክንሽወም፣ ገለ ዓበይቲ ነገራት ንምነ ኢና ምሽ ከም ሰብ ኣብኡ ክንበጽሕ እንደሊ መናእሰይ፣ ከምዚ ዝበሉ ሸተኽ መተኽ ዝኾኑ ነገራት እንድሕር ደኣ ትገብሮ ነገር ኣሊእካ ኮይኑ፣ በቲ ግበሮ ዝተባሃልካዮ መንገዲ ምግባር እዩ እምበር፣ ካብኡ ወጻኢ እንታይ ዘጓየ ኣለና? እንታይ እዩ እቲ ሽግር? What is the problem? እዚ ጸገም እዩ ይብለኩም ኣለኹ። ንቐጽል፣ ቀጺልና ክንሪኦ ኢና። ኣነ ከም ደፍቅሮ ኣይፈልጥን ድዩ፣ ከም ድፈትዎ እሱ ተሃስዩ ከም ድህሰ ኣነ ዋላ ኣይፈልጥን ድዩ። ንሓወይ ልዕሊ ኩሉ እየ ዝሰርዖም። ንሕዋተይ፣ ንዋልድ ይኹኑ ኣወዳት ኣብ ገዛና ዘለዉ ጥራሕ ነብሶም ኣይኮነን፣ ዋላ ሰብ ቀቲሎም ከማን ነብሶም ክቐትሉ ይደልን እየ። ዝኾነ ሽግር ምስ ዘጋጥሞም ኣብቲ ፋሚሊ ናቶም ከም ዝኽበሩን ከም ዝፍቀሩን ምስ ጌግኦምን ሙሉኣት ከይኮኑ ከለዉ ከም ንፈትዎም ከም ነፍቅሮም ክፈልጡ እየ ዝደሊ። እዚ ጽቡቕ እዩ። እዚ ነገር እዚ ጽቡቕ እዩ። ምኽንያቱ ትእርመና እያ፣ ማለት ድሕሪ ምዃኑ እንተኾይኑ፣ እወ፣ ሰብ እንተተጋግዩ፣ ሰብ ኮይኑ ዘይእብስ፣ ዕንጸይቲ ኮይኑ ዘይጠይስ ዝበሃል ነገር ኣሎ ብምስላ ማለት እዩ። ስለዚ እዚ ከምዚ ማለት ትርጉሙ ሰብ በደለኛ እዩ። To err is human። ንኽትጋገ፣ ሰብኣውነት እዩ ዝሓትት። ሰብ ምዃን ንባዕሉ ሰብ ምዃን። ሰብኣዊ ፍጡር ምዃን ንባዕሉ ናይ ጌጋታት በሪ እዩ ማለት እዩ። ሶ ተተጋጊኹ ወይ ተተጋጊኻ እቲ ጌጋ እዚ ሓንሳብ ስለ ዝገበርክዎ እሞ ሰብ ከየዋርደኒ ኢልካ ዓርስኻ ተጥፍእ የብልካን። ቀደም ግን ክትገብሮ የብልካን እዩ። ንቐደም ተዘይትገብሮ እዩ ጽቡቕ። እሺ። እንድዒ ናብ ክሓስቦ ዝኽእለሉ በቃ ጠፊኡና እንታይ ከም ዝኾነ። ስለዚ ልክዕ ኣይኮነን ዘሎ። ምክንያቱም ከምዚ ዝበለቶ ክልተ ቆልዑ ዝደፈረ በዚ እንድሕር ዝሓልፍ ኣሎ ኮይኑ፣ ዋ፣ ምቅላዕ እውን እኮ፣ ስለዚ ድሕሪ መስ የቃሊዓቶስ ሓደጋ እዩ ንዓ እውን እኮ። ሰብ እዚ የቃሊዓትኒ ኢሉ ንዓ እውን ደፊሩስ ቀትላ እውን ይኽእል እዩ ማለት እዩ። እዚ እንታይ እዩ? እቲ ስርዓት፣ እቲ ናይ ፍርዲ ህግስ ኣበይ እዩ እኒኦ? እንታይ ኢና ጥዑይ ጥዑይ ነገር ዘይንቕቢ? ሕዚ ወፃኢ እኮ እዞም ከምዚ ዓይነት ወንጀለኛታት እኮ፣ ዕድመ ልክዕ፣ ዕድመ ልክዕ ማታ ሓፃር ዳውን 150፣ 300 ዓመት እኮ እዮም ዝፈርድዎም። በቃ ዘርኢ መዘርኦም እኮ እዮም ዘይወፁ። ብጉዳይ ፍርዲ ብዝምልከት እዩ ዝሓውና ዝዛረብ ዘሎ ማለት እዩ። ነቶም ገበን ዝሰርሑ፣ ጥፍኣት ዝሰርሑ ሰባት ኣይፍረደሎምን፣ ብስነ ስርዓት እንትፍረደሎም ኣይንርእን ዘለና እዩ ዝብል ዘሎ። ስለዚ ትኽክል እዩ እቲ ዘረባ፣ ኣነ እውን ብኣግባቡ እዩ ዝወስዶ። ቀፂለ እንታይ እየ ዝብል ማለት እዩ፣ ዕድመ ልክዕን ዕድመ ይፍታሕኻን ዝበሃል ነገር፣ ዕድመ ይፍታሕኻ እንድሕር ኮይኑ ይመስለኒ ክሳብ ትመውት እዩ ሞይትካ ትወፅእ ማለት እዩ። ዕድመ ልክዕ እንድሕር ኮይኑ ግን በቲ ወንጀል ወይ ከዓ እቲ ጥፍኣት ክትሰርሓሉ ዝነበረካ፣ እንተለኻ ዝነበረ ዕድመ ክንዱ ዝኣክል ወዲ 25 እንተኮይንካ 50 ኮይንካ ትወፅእ ኣለኻ ይመስለኒ። ተጋግየ ድየ? ኣብ ሕጊ ዘለኹም ሰባት እስኪ ነዚ ጉዳይ እዚ መእረምታ ግበሩላ። ዕድመ ልክዕን ዕድመ ይፍታሕኻን ዘለዎን ኣፈላላይ ብኣግባቡ ገይሩ ምእንታን ሰብ ክፈልጥ እስኪ ኣብ ርእይቶ ጸሓፉለይ ኢኹም ኩላኹም ማለት እዩ። ናይ ሎማዓንቲ ቪድዮ እዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞን ርኢኹሞን ኣብ መወዳእታ ድማ ሸረፈ ለው ስለ ትብሉ ኣዝየ ኣዝየ ዘመስግን ልዋም ቅነ ክኾነልኩም እየ ዝምነ። ሽደን ሪኣክትስ ዋን እዩ። ስያ ጸጽቡቕ የስምዐና። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።